ህይወት ማለት ብዙሓት ላዕልን ታሕትን ለብሉ ነገራት ለለውዎ፣ መሰናኽላት ሽግራት ሃልይዎም፣ ግን ክሕለፉ ዝኽእሉ ሽግራት ኮይኑ፣ ምቁር ችግር እኒኦ ሓቀይ። ችግራትካ ትሕልፎሞ መጨረሻ ሳክሰስፉል ክገብረካ ዝኽእል ነገር ምርካብ ማለት እዩ። ያው ኣነ ዕውት እየ ኢለ ይሓስብ፣ ገና ኣብ መንገዲ ለሎ። ኣብ መንገዲ እየ እኒኦ። ኣብ መንገዲ እየ እኒኦ። ካብኡ ግን ሰባት ተስፋ ንከይቆርፁ፣ ምሕናቕ ገለ ዝበሃል ነገር ኣክቹዋሊ ኣይኣምነሉን። ኣነ እኳ ተሓኒቐ ተግኒኹምኒ ኣይንብልን። ተሓኒቕኒ እምበይ ተስፋ ቆሪፀ ይሕነቐ። ካብኡ ግን ተስፋ ለይምቑራፅ፣ ፅባሕ ዝሐሸ መዓልቲ ይመፅእ እዩ ኢልካ ተስፋ ምግባር፣ the basic ነገር ልብሎ እሱ እዩ። በቃ ሎማዓንቲ ሕማቕ ነገር፣ ኤቭሪዴይ ፅቡቕ ነገር ክህለ ይኽእል፣ ኤቭሪዴይ ሕማቕ ነገር ክህለ ይኽእል። ባዕልኻ ሰርቫይቭ ጌርካ ንባዕሉ ብህይወት ምፅናሕ ዓቢ ነገር እዩ ኢለ ይሓስብ። ትኸብድ። ናተይ ጥቕሲ ፅባሕ ዝሐሸ ንክኾን እያ። ባዕለይ እየ። ናይ ባዕልኺ ድያ ወይ? ናይ ባዕለይ። ፅባሕ ዝሐሸ ንክኾን። ኩሉ ግዜ ፅባሕ ዝሐሸ እዩ ልኾን። ሶ ከምኡ ንግሆ ክለዓል ተለኹ ከምኡ እየ ልብል። እና ሎማዓንቲ እንታይ ክገብር እኒአኒ ፅባሕ ዝሐሸ ክኾን? ሎማዓንቲ ክሰርሕ እኒአኒ፣ ሎማዓንቲ ንባዕለይ ከረጋግዕ እኒአኒ፣ ሎማዓንቲ ጥዕናይ ክሕሎ እኒአኒ፣ ሎማዓንቲ ክሰርሕ እኒአኒ፣ ሎማዓንቲ ንባዕለይ ኣፕዴት ክገብር እኒአኒ። ብኩሉ ነገር ሎማዓንቲ ክዓቢ እኒአኒ፣ ሎማዓንቲ ሰክሪፋይ ክገብር እኒአኒ። ሶ ፅባሕ ዝሐሸ ንክኾን ማለት እዩ። እና ዴፊኔትሊ ፅባሕ ለዝሐሸ ክኾን እዩ።